እንመለስ። ወደ አፍሪካ ቀንድ ጉዳያችን እንለፍ። ስለ ጎረቤታችን ኤርትራ እንመልከት። ኤርትራ በቀጠናው የነውጥ ጽዋ አሳላፊ መሆኑን የመረጠችው ለምንድን ነው? የህልውና ጉዳይ ሆኖባት ወይስ የሌሎችን ጉዳይ የመፈትፈት አመል? ጉዳዩ ከኢትዮጵያ ሰላም አንጻር እንዴት ይታያል? የማይጸኑ የተኩስ አቁም ስምምነቶችና ፈታኝ የሽግግር ሂደቶች የአፍሪካ ቀንድ የፖለቲካ መልክዓ ምድርን በሚያናውጡበት በዚህ ወቅት ሁሌም አንድ የማይቀየር እውነት አለ። እርሱም የኤርትራ አመል ነው። ኤርትራ ሰላም ለማውረድ በሚደረግ የድርድር ጠረጴዛ ላይ አትታይም። ነገር ግን ለምህረት የተለፋለት ብልጽግና አንጻር ኤርትራ ሒዝዎ ዘሎ ኩነታት ብሚድያ ናቱ ሰንትራል ቶፒክ ናቱ ኤርትራ ኮይና ዘላ ፋኖ ቤላ ገይሩ ይድክረሎ ምስ ትግራይ ዘሎ ቀውስ ንሪኦ ኣለና ሸነ ዝገብሮ ዘሎ ኩሉ ንርኢ ኣለና ኣብ ሱዳን ጉዳይ ዝገብሮ ዘሎ ነዚ ኩሉ ንሚድያ ቀዳምነት ኣይሃቦን ኣሎ መንግስቲ ናይ ኣቢ እቲ ናይ ሚሊዮናት ወላ ቢሊዮናት ብር ኣፍሲስሉ ዘሎ ሚድያ ናይ ሚድያ ፕሮፓጋንዳ መሽን ናቱ ድማ ኣተኩሮ ናቱ ቀዳማይን ኤርትራ እያ ዘላ ወላ እቲ ግብፂ ዝበሃል እውን ገዲፍዎ ይጂ ናብ ኤርትራ ዙም ገይሩሎ ብዛዕባ ኤርትራ ብዛዕባ ወደባታ ብዛዕባ ቁጠባ ብዛዕባ ናፅነታ ብዛዕባ ዲፕሎማስያ ብዛዕባ ወታደራዊ ካይዳናታ ከምኡ የለን ምፍትፋት ከምኡ የለን ትንተና ይኹን ታሪክ ምዝንባዕ ኩሉ ነገር ፎከስ ናብ ኤርትራ ተባሂሉ እዩ ዘሎ እዚ በብዙሕ መንገዲ ዝትርጎም ዘሎ ናብ ኤርትራ ጥራይ ፎከስ ግበር ተባሂሉ ዘሎ ዝመስል ዕላማ እውን ኣለዎ ሕጂ ብዚ ዝብልዎ ዘሎ ስምዑ ኩሉ እቲ ኣብ ቀርኒ አፍሪካ ዝካየድ ዘሎ ብሙሉእ እቲ ፀገማት ኣብ ኤርትራ ክፀግዑ እዮም ዝፍትኑ ዘለዉ እና ብግምጣሉ ኢና ነንብቦ ኤርትራ ክሳዕ ክንደይ ኣብ ርእሶም ዓበ ቦታ ከም ዘለዋ ለመዓት ለማድረግ ጥላ ለብሳ ከጀርባ አትጠፋም። ከሱዳን እልቂት እስከ ቀይ ባህር የኃይል አሰላለፍ አስመራ ካላት አነስተኛ የህዝብ ቁጥር ጋር የማይመጣጠን ከፍተኛ ቀጠናዊ ተጽዕኖ ለማሳደር ስትፍጨረጨር ውሎ ማደርን ተፈጥሮ አድርገዋለች። ዛሬ በእይታ ዝግጅታችን የምንጠይቀው ጥያቄ አለ። ኤርትራ ለምን የነውጥ ጽዋ አሳላፊ ሆና ቀረች? የኤርትራ አደናቃፊነት ከታሪኳ ተነጥሎ የሚታይ አይደለም። በ1985 ነፃነቷን ካወጀች በኋላ ከኢትዮጵያ ጋር የነበራት ወዳጅነት የቆየው ለጥቂት ዓመታት ብቻ ነበረ። ሽንፈቱ በአስመራ ቤተ መንግስት ውስጥ የተከበብኩ ነኝ የሚል የስነ ልቦና ጠባሳንም ፈጥሯል። በ2010 ዓ.ም ከኢትዮጵያ ጋር የተደረገው እርቅ አዲስ ተስፋ ጭሮ የነበረ ቢሆንም በኤርትራ ብልጠት ምክንያት ግንኙነቱ ዳግም ሊሻክር ችሏል። በትግራዩ ግጭት ወቅት እንዲሁ የኤርትራ ጦር ተሳትፎ ሀገሪቱ ዛሬም ለቀጠናው ሰላም ፈታኝ ስለመሆኗ ተጨማሪ ማረጋገጫ ሰጥቷል። ኤርትራ የቀጠናው የነውጥ ጽዋ አሳላፊ የሆነችው በአራት መሰረታዊ ስልቶች ነው። አንደኛው የአገዛዙን እድሜ ማራዘሚያ ነው። ሕጂ ዳርጋ ኣብ ኤርትራ ዘለዎም ስልቲ እንታይ ምዃኑ ኣብ ኤርትራ ዘሎ መጣምታ እንታይ ምዃኑ ርኢና ኣለና። ኤርትራ ተቐዳመይቲ ሓደጋ ንብልጽግና ኮይና ከም ዘላ ብልጽግና ናይ መወዳእታ ጥፍኣተይ ካብ ኤርትራ ይክብገስ ኤርትራ ድማ ኣነ ብዘይፈልጦ መንገዲ ከጥፍኣኒ ይደልሎ ዝብል ፍርህ ጥራይ ደይኮነስ ራዕዲ ሒዝዎ ከም ዘሎ ኢና ንርኢ ዘለና። ሕጂ ኣብዚ ዝትንትንዎ ዘለዉ ኤርትራ ንኢትዮጵያ ተፍርሳላ ንከይብሉ ፀገም ኮይንዎም ኣሎ። ስለምንታይ ከምኡ እንድሕር ኢሎም እታ ፕሮፓጋንዳ ናቶም ትፈርስ ንሕና ዝሓየልና ናብ ቀርኒ ኣፍሪቃ ኢሎም ነቶም ህዝቦም ደከምንዎም ፍትኑ ይግምጠሎም ድማ ኣሎ። ሕጂ ኩሉ እቲ ዝብልዎ ዘለዉ ኤርትራ ንቀርኒ አፍሪቃ ካብ ናፅነታ ጀሚራ በቃ ተኸበብኩ ተሓስኩ መፁኒ ሓዙኒ ብዝብል መንገዲ ተረቢሾም ከም ዘለዉ ኤርትራ ገይሮም እዮም ዝዛረቡ ዋላ እኳ ኣቢ ኣብ 2018 ነቲ ኩነታት ቀይሮ እንተፈተነ ኣብዚ ሕጂ እዋን ተስፋ ኣብ ዘይብሉ ደረጃ በፂሑ ከም ዘሎ እዮም ዝዛረቡ ብዙሕ ነገር ከሪአኩም እየ ኣርባዕተ ነጥብታት ግን ኣብዚ ዝጠቐስዎን ኣለዉ እዘን ኣርባዕተ ነጥብታት ዝብልዎን ዘለዉ እንታይ ምዃነን ክንሰምዐን ኢና በብሓደ ምክንያቱ ስትራቴጂ ናቶም እውን ኣብኡ ዝምርኮስ ክኸውን ከም ዝኽእል በአጎራባች ሀገራት ያሉት ሕጂ ተን ነጥብታት ወይ እውን ከም ስልቲ ዝርእይዎን ዘለዉ ነጥብታት ክነግረልኩም ኣብዚ ካብቲ ኩሉ ዝብልዎ ዘሎ ብላ ዝብልዎ ዘለዉ ኣርባዕተ ነጥብታት እዮም ዘልዕሉ ንሱ ድማ ኤርትራ ብኸመይ መንገዲያ ህዝባዊ ውሑድ ከሎ ንእሽተይ ሃገር ከላ ብላ ዝለዓለ ፅልዋ ክትገብር ዝኽኣለት ዝብልዎ ሓደ ዕላማ ናይ ኤርትራ ኩሉ ከመይ ጌርካ ንመንግስቲ ኤርትራ ወይ እውን እቲ ስርዓት ከም ዝቕፅል ትገብሮ እዩ as a country under threat to justify strict internal control ስለዚ ኩሉ መንግስቲ ኤርትራ ኣብ ደገ ዝገብሮ ዘሎ ንህላወ ናይቲ ስርዓት ንቐፃልነት ናይቲ ስርዓት እዩ ዝገብሮ ዘሎ እዮም ዝብሉ እቲ ሕቶ ግን ኣብዚ እቲ መንግስቲ ኤርትራ ንህላው እዩ ክብል ንደገ ዘለዉ ሓይልታት ከምዚ ይገብረሎም ክብል ከሎ እቶም ናይ ደገ ሓይልታት ግን እንታይ ይገብሩ ኣለዉ ንኣብነት ብልጽግና እንታይ ይገብር ኣሎ ነቲ ዘለዎ ብድሆታት ንክስዕር ወይ እውን ንኤርትራ ንምውዳቕ እንታይ ይገብር ኣሎ ወይ እንታይ ክገብር ፈቲኑ እንድሕር ኢልካ ካብቲ ኤርትራ ትብሉ ትገብረላ ዝብሉ ዘለዉ ዝገደዳይ ክገብር ፈቲኑ እቲ ፀገም
عقم سلازيله بأفكار تبلو كم دما ننوع ستأمة استراتيجي سلازيله لكل دما ولا ون استراتيجي هليكا نت استراتيجي ناتكا عقل غير كخد كده تخلى يتخلى ينقون مشيتن سلتنا غير كا استراتيجينا غير كا كون سلازيك بزغونه إيرترا نزلوا كنتات نسرعات منكسي إيرترا نقصل نايدق زلوا أجمعات أجداسيو زبل سينما زموتايو نوع زجبري زربازي كله بروكسيز إيرترا بوعد باجت نتن كباب حجرات نكدبسبس نتهم أبوشت حجر أبكالوت حجرات نزلوا عطقات وجلتات إيات تدقف يوم زبلوا زلوا سلازي اسك السودان وسد إيرترا ما تدقف على السودان ويون جوبتن خي إيرترا بناي بوليتيكا جوبتن تايد الله ويا بيمن ما قرابتنا سمي إيرترا نكالوت حجرات دقيفة نشاتو دقفو سرعات أبكالا حجر كقاصل يسمعنا نسخاتكم بعالكم زفتركم فانو نابنت نفانو نديكم تدقفو تبلو فانو بالبسقنا أبسلطانو نقصل أبي أبركتوز جبري لكم زمسكركم بعالكم يوم سلازي فانو تمعلم ساخم نيرو أنت أركم نخجور كونز جبركم ما بعالكم يوم نبي إيرترا خدوا سقوا يدخلون يوم أتكالو ويزبلكم زلوا دما نابنت زري واحد إثيوبيا سينما يلوتي ونيرو زيادة هاجروا زيوم أولا ويكاشنة أبكوا بدي سابا زلويا نتهاجر كما يجبر والو تري الله أبز خدوا تهاجر كتكاتل لنا نرزق لنا this is what's happening in Ethiopia هاجروا ميزي شنو مسير إيرترا ركب كم زلوا ويون أنا أوروما حيلي مسير إيرترا ركب كم زلوا زقل زخون نجار يلا but this is happening right after the هاجرومن أبتي دركو خيتنا هدي سابان زقاتم زلوا نزخة مسير إيرترا ديهم كتلاق بوحجي no كل سفلي تكميو and it's not gonna work أي كسرحني تقول داي مالتي تمليسنا انترينا أبتي كتب له تسنحت تنكلتها كالوت استراتيجيك وصلكم دايم زبل زلوبزي بروكسي استراتيجي ريسي جيوبوليتيكال ليفرج أي بحرش لزلوهم دما نتبحرهم نخالوت النهبو ونهبو دا يكونس بسنك تبحرهم تدلعي الناس لزلوهم حنسام مس إمارات حنسام السعودية حنسام مس قلي كونوا عقمل لوهم زد ما قبل التنت ويون سقطن خفتر عدل يهبام الله ከይመጥም ሆኖ አይጠይቅም። ኢትዮጵያ እያነሳቸው ያለው ጥያቄ ፍትሃዊነት ነው። የፍትሃዊነት ጥያቄ ነው። ሲጀመርም ቀይ ባህር ሄደው ኢፍትሃዊ በሆነ መንገድ ነው። ቀይ ባህር የሄደበት እንዴት እንዳጣን አሰብን እንዴት እንዳጣን ወይም አጠቃላይ ኤርትራ እንዴት እንዳጣን የሚገልጽ ዶክመንት እንኳን እንደ መንግስት የለንም። ኢፍትሃዊ በሆነ መንገድ ነው ሄደው ማለት ነው። ኢፍትሃዊ በሆነ መንገድ ሄዷል። ስለዚህ ኢትዮጵያ የምታነሳው ጥያቄ ከፍትሃዊነት አንፃር ነው ያነሳው። كم تريوم زلهم اتي اب إيرترا انصار إيرترا تغيرو زلو كنتات كسع كندي ابي سنتر نايتي بلشوا كايداناتهم كوينو خم زلو إيرترا خاطر موداتا كابتن سلسة زبلكم نك اي بحري كم ليفريج تكم using instability as a negotiation tool نان هاجرات دما رمسمس كم زبلا مزغبركا شعوب بو مدرادري ويون اب اولا صبل التنت حسكا تقرب تخل زبل كسي ابل إيرتراينا نرزلنا حجي نا إيرترا كنتات نرأي إيرترا مسكورة بابتا انت عين الزمدنا اللواء مغنياتو الزربازي كابزحات حيلتات زدك أمولو أجندا زلو زرباي إيرترا بسودان أبز حلفة 30 قلن عمتات إيرترا زي حق زوتو حيلي ني ركعتنا السودان زريقي فلدو دوس بقمت علو بمنقس السودان زدرخو حقرات حيلتات ني لولاونتن ركعتنا إيرترا كزرقو فتينو the same أبي إثيوبيا زلوا حيلتات ومنكست إثيوبيا أب قدانا إيرترا تاي ترايت أوت نيرو بقمت قالوا إيرترا تخافلهم زنبرت وين تدقفهم زنبر حيلتات ني إثيوبيا أنتاي جروما مجمريا بخلتي من قدي إثيوبيا كل زنبرات وعلى جيران إيرترا خطت فيها فتينا بكل من قدي إيرترا تدقفهم زنبر حيلتات جن نتحجر نق كم زبلوا نتسرعات مالتي تحجر كتفرس أيداليون إيرترا نعملت إيرترا دمهيت يدقف نيرو ني جنبوت شوعات يدقف نيرو ني ناي كل الصومال حيلتات يدقف نيرو كل زي يدقف نيري بالي حكي ما نيريو إيرترا قد نتا إثيوبيا نمفرراس يتسرح نيرا ويس نتسرعات أبي إثيوبيا زلو نمقلاي طريقة مبزعتنا نتسرعات نمقلاي نيرو قد نتي زلوهم من حدنا تسقم إيرترا دي فتيراتو ويس بعلم زفتر وي زي حجي بريزنت سياس بتدقاقامي بإيرتراوين كمان استنق فلانا بنتلو نحدنتنا إثيوبيا اتي اب إثيوبيا زلو بوليسيو كم زبالاشو غيرهم بر نحنا يكوننا بلا بزعق زي تزاريب
نزيا كمان تقبل لهم دحر بزعبة وش أو قدينا انتهي ملكة كايلهم بزو حتتاتات بتلفزيون تزاربهم سلازي أبتن قرب أبتن الصومالي أنت خوينو دما أبو واقع كفيلة إرترا نقدينا الصوماليا بزو واقع كفيلة نحدنتن رقعتنا الصوماليا سلازي إرترا بكرنا أفريقيا تخطلو بوليسي ولا ون مستي عقمناتا مستي قطباناتا زي ما تعطن تخونة تتقبر زلا أبركتوتات بلصقنا تمالي كابسل أب كورشا سلطانو نقصل إرترا عبي أبركتو نيروا إيلو بعد مسكيري لذي نيرترا تجمتيل كاب خمس جبنات زكتكسا هينتا محلون يرجن زيوم سبات زياتهم زوم قربيتنا زحفري كونو دسكافي كونو أنتي كنت إنك غلاز اللي نادما زياتهم كل جزء نيرترا قداينا مقبار بواقع نيرترا مسكالو ديل مقبار بواقع نيرترا نيرترا أجنداتات نايكالوت أجنداتات مفتام حجون انتقوني زلنكني مزبلصقنا وشلخلخ زبلو زلو بواقع نيرترا نزا زلوا شجرنك حلفي دفتن زلو يزبሃል زلو سمعيلنا كريينا نسو سلازي بتدقاقامي قبل على إرترا زقبر زلو كنتات لعول تنقاقا كحتنا كخلالو لعول تنقاقا زحبتت نقريو سلمتاينا حجينا زقو دايزن رؤيا زلنا بلصقنا لنكني وين عربتيو وي كالا أجندا خركبي بزع ملكتات على عربتي خيط كم زلو قد أجندا حدش نخركب زلو عدل دما دلو يمثل نزا حجز تفتيرات له زلا صقم أنا ناتي أنا ببايو بلصقنا أبي أحمد نزا حج تفتيرو زلو عب صقم كسغرون دحرخيلو دن عب مقابريا كوني زعبي مقابريا مغنياتو دحنتهم نعوز كتاتلو زلو زبلو زلو نسمع بفلاي بزعبا مقشاناتو ناب إمارات زنبري قد من عمر عينا قن حنتنا دحن قدم بزن جمر ለአብይ አህመድ ጋሞ ላይ የተንሸራተተ አፈር ወደ አፈርነት የቀየራቸው ኢትዮጵያውያን ሕይወት ለአፍታም የሚቆረቁር አይደለም። በአገራቸው ያቀጣጠሉት እሳት የሚለበልበው ሕዝብ ለእሳቸው አንዳች የሚያሳስብ አይደለም። እሳቸውን ያስበረገጋቸው ያስደነገጣቸውና ያሳሰባቸው ወንድሜ በሚሏቸው የመሐመድ ቢን ዛይድ አገር እናቴ በሚሏቸው የሼክ ፋጡማ ምድር ኢራን ሚሳኤል መተኮሷ ነው። ለበረራ በተከለከለ አየር ክልል ውስጥ ይዘውት የሄዱትን የኢትዮጵያን አየር መንገድም ወታደራዊ ኢላማ እንዲሆን አመቻችተውታል። ኢትዮጵያም በይፋ በኢራን ወረራ ላይ የምትሳተፍ አገር እንደሆነች እዩልኝ እወቁልኝ ብለዋል። እናም የኢራን ድሮኖች ከቴህራን 4 ኪሎ ስንት ኪሎ ሜትር ነው እያሉ እንዲያሰላስሉ የሚረዳቸውን ውግንና አይተዋል። እዛ ሀተታ እዚያ ብጣዕሚ እዮም ፅቡቅ ገይሮማ እንታይ እዮም ዝብሉ ዘለዉ ብልፅግና ኣብ ኢትዮጵያ ዘጋጥም ዘሎ ስቃይ ኣይንታዩን እዩ he doesn't care አብይ አሕመድ ኣብ ኢትዮጵያ ዘጋጥም ዘሎ ፀገምን ሽግርን ዘገድሶ ኣይኮነን ቀንዲ ንዑ ድቃስ ለይቲ ከልይዎ ዘሎ እቲ ጎይታ ናቱ ዝኾነ ኢማራት ብኢራን ዝወርዶ ዘሎ ሓደጋ ልክዕ ኣብ ነፍሱ ከም ዝወርድ ዘሎ የተባበሩት አረብ ኤምሬትስ በኢትዮጵያ ውስጥ የምትሰራው 1 ኪሎ ሜትር መንገድ የምትገነባው አንድ ጤና ጣቢያ የምትገጣጥመው አንድ ትራክተር የላትም። በአጭር ቋንቋ በኢትዮጵያ ውስጥ ምንም አይነት የልማት ፕሮጀክት የሌላት ግን የታወጀ ጦርነት ያላት ኤምሬትስ የኦህዴድ ብልጽግና ሹማምንትንና ጄኔራሎችን ሕይወት በብዙ የቀየረ ሙስና ውስጥ አስገብታለች። ሓንቲ ዘረባ ካብ ገለ ካብቲ ኢትዮጵያውያን ብዛዕባ ኢማራት ወይ እውን ብዓብዩ እቲ ኢማራት ዝበሃል እንታይ ኢልና ኢና ንዛረብ ወይ እውን እንታይ ኢሉ ክዝረብ ኢኻ ትርኢ ኣብ ኣፍሪካ ዝዓበየ ኢንቨስትመንት ከም ዘለዎ ኣብ ልዕሊ ድማ ኣብ ኢትዮጵያ ቢልዮንስን ቢልዮንስ ኢንቨስት ይገብር ከም ዘሎ እዩ እቲ ሜይንስትሪም ሚድያ ብሉምበርግ በሎ ካልኦት ኩሎም ዝዛረቡ ኢትዮጵያውያን ግን እንታይ እዮም ዝብሉ ኢማራት ዝሰርሖቶ ፅርግያ የለ ኢማራት ዘርምዐቶ ሕርሻ የለ ዝፀገነቶ ትራክተር የለ ዝሃነፆቶ ፋብሪካ የለ ዋላ ሓንቲ ኣይገበረትን እቲ ኢማራት ትገብሮ ዘላ ንብልፅግና ንመራሕቱን ነዞም ኦህዴድ ዝበሃሉ ፖለቲከኛታትን ጀነራላትን ንምህብታምን ኣብ ብልሽውና ንምቁምጣዕን ኪኑ ሓሊፎም ድማ ኩሎም ቶም መራሕትናቶም ኣብ ዱባይ ይኹን ኣብ ኢማራት ገዛውቲ ንክሰርሑ ኣብ ኢማራት ኣብ ዝተፈላለዩ ሪል ስቴት ንክሳተፉ እዮም ዝገብርዎም እዚ ዘረባ እዚ ዋላቶም ናይ ትግራይ ሓለፍቲ ዝነበሩ ቀደም ከምኡ እዮም ነይሮም ብዙሓት ኣብ ዱባይ ገዛውቲ ነይሮም ኢማራት ከምኡ እያ ትገብረልካ ናይ ኢማራት ነገር ብልሽውና ንክትገብር ኣፍ ደገ እያ ትኸፍተልካ እዚ ኸንታይ እዩ ብገንዘብካ ኣብ ኢማራት ገዛውቲ ንክትገዝእ ተኽእላ ካብ ካልእ ሃገር ኣይከኣልኒ ከምዚታት ክብድበለ እዩ ገዛ ክትገዝእ ካብ ኣፍሪካ ገንዘብ ኣምፂኻ ኣብ ስዊዘርላንድ ንኣብነት ኣይከኣልኒ እዩ
ገንዘብካ ሜቢ ካልእ ነገራት ክትጥቀም ትኽእል እምበር ካብ ካልእ ምፅኢ ኢልካ ኢልካ ገዛ ክትገዛ ይትኽእል ኢኻ ኣብዚ ወይ ከዓ ሜቢ መንገድታት ኣለውን ሃብታማት ማልቲ ሚሊዮነር ገለ እንድሕር ኮይንካ መንገዲ ህልዎ ኽእል እዩ ሓደ ሰብ ግን ኣነ ኣሜሪካ ዝቕመጥ ወይ ኣፍሪካ ዝቕመጥ ገንዘብ ኣለኒ 2 ሚልዮን ኢሉ መፅኡ ብዚ ኣብ ስዊዝ ገዛ ክገዛ ኣይክእልን ኣብ ዱባይ ግን ከምኡ ኣለዎ ስለዚ በዚ ንሓደ ዓብዪ ናይ ኣፍሪቃ ሃብቲ ናብኡ ንምኻድ ዝገብርዎ ፀወታ ኣለዎም ብሕፅር ዝበለ እንታይ ዝበሃል ዘሎ ኣብዪ ኣሕመድ ናብ ብልፅግና ናብ ኢማራት ዝኸይድ ዘሎ ወይ እውን ከይዱ ዘሎ ተልእኾ ንክወስድ በቲ ሓደ ክኸውን ከሎ በቲ ካልእ ድማ ንኢማራት ኣብዚ ዘለኽዮ ከትሕነኪ ዝኽእል እንተኮይነ በጃኺ ንዒ ተልእኾ ሃብኒ እንታይ ክገብረልካ ክእል ንሼኽ ቤንዛይድ ብኸመይ ከትሕነካ ይኽእል ዝብል ዘረባ ንክገብር እዩ ከይዱ ዘሎ እዮም ዝብልዎ ዘሎ ኢትዮጵያውያን ዝህብዎ ዘሎ ርእቶታት ድማ ናይ ብሓቂ ደስ ዝብለኒ ግን ኣነ ሓንቲ ተወሳኺት ርእቶ ኣላትና ናብኡ ቀጭን ካልኩሌሽን ይዞ ነው የሄደው ነው ብዬ ነው የማምነው መሳይ ከዛ ያለፈ ነገር ምን ሊያደርግ ይችላል ሌላ ልናስብ የምንችለው ነገር የለም መሳይ ጮሁ እንዳለ ነው የምንሰማው ለደህንነቱም ተሰግቶ ሊሆን ይችላል በአንድ ቀን በሁለት ቀን ሳያጠናቅቅ ለሶስተኛ ቀን የተሻገረው ለማንኛውም ጉዞውን እንዴት አየው ምንድን ነው ሊባል የሚችለው አብይ አህመድ ወደዛ የሄደበት ሁኔታን በተመለከተ ደጋፊዎቹና ባለስልጣናቱ የሚሉትን እንመጣበታለሁ ግን ምን ማለት ይቻላል በዚህ ወቅት ላይ አንድ ሀገር መሪ ወደድነውም ጠላነውም ደገፍነውም ተቃወምነውም ሀገር ኢትዮጵያ የምትባልን ሀገር ወክሏል እንደው ዝም ብሎ ብድግ ብሎ አውሮፕላን አስነስቶ ወደዛ ቀውስና ጦርነት ወዳለበት ቦታ መብረር ምን የሚሉት እንዴት አድርጎ ነው ሊፈታ የሚችለው በጣም ኢንትረስቲንግ ነው ወደዛ ሀገር ያመራው እጂ ከምዚ ንሪኦ ዘለና በብዙሕ መንገዲ ዝተፈላለየ ትንተና እንድወሃበ ዘሎ እዚ ጉዳይ እዚ ናብዚ ቦታ እዚ ዝኸደ ድብልዎ ዘለዉ ዋላ እቶም ናይ ማሕበራዊ ሚድያታት ዝተፈላለየ ሓበሬታ እንዲኦም ዝህቡ ኣብዚኣ ግን ድብልዎ ዘለዉ ብዙሕ ኣፅዋር ክደሊ ከይዱ ከም ዘሎ ስለዚ እንታይ እዮም ዝብሉ ዘለዉ ንሱ ክብል ከሎ ካሊእ ናይ ንግዲ ናይ ሽርክነት ናይ ገለመለ ዝምድናታት ከም ዝገበሩ እዩ ዝነግር ግን gain political attention ኣብ ከምዚ ሽግር ካላኒ ኢማራት ክኸይድ ከሎ ፍሉይ ቆላሕታ ናይ ኢማራት ንክረክብ ከም ዝደለየን seek financial or military support ወታደራውን ቁጠባውን ድጋፍ ንክረክብ ኢትዮጵያ current faces economic problems shortage of weapons and ammunition financial constraints ስለዚ ካልእ ሽግራት ስለ ዘለዎ ኣብ ኢማራት ድማ ኣብ ከቢድ ኩነታት ከላ ኣብ ጎና እንተተሰሊፈ ፅቡቅ ዝኾነ ቆላሕታን ሓገዝን ክረክብ ይኽእል እዮም ዝብል ዘለዉ እዚ ግን ሓደ ክፋል ናይቲ ፀገም ጥራይ እዩ ኢማራት ንባዕላ ኣብ ሽግር እያ ዘላ ስለዚ ኢማራት ንባዕላ ንዓቢ ትደልዩ እየ ዘላ ኣብዚ እዋን እዚ ክልቲኦም ይደላለዩ ስለ ዘለዉ እዮም ድማ ዝራኸቡ ዘለዉ ምናልባት ሓንቲ ካብዚ ንሰምዓ ዘለና ጉዳይ እዛ ሕጂ ንሰምዓ ዘለና ናይ ኢማራት ናይ ኣሜሪካ ስቴት ዲፓርትመንት ናብኡ ደው ኢሉሉ ነይሩ ምስኡ ድማ ንሱዳን እገዳ ናብ ሞስሊም ብራደርሁድ ኢሉ እገዳ ይገብር ኣሎ ንብልፅግና ደው ኢልዎ ብልፅግና ድማ ቀጥታ ናብ ኢማራት ገፁ ክጎይ ክኢሉ እቲ ኣብ ሱዳን ዝወረደ እገዳ ድማ መን ይሃንዲስዎ ኣሜሪካ ኢማራት ይሃንዲሳቶ እዩ ዝበሃል ስለዚ እዘን ሰለስተ ነገራት ከተተሓዘን ተጀሚርካ ገለ ነገር ክህሉ ከም ዝኽእል እየ ዝርኢ ዘለኹ ኣነ ገለ ነገር ኣብዚኣ ጉዳይ እዚኣ ኣሜሪካ ተንኮል ሓሲባ ከም ዘላ ምናልባት ሕጂ እንተደይገበረቶ ግን ግዜ ክወስድ ዝኽእል ተንኮል ክህሉ ከም ዝኽእል ካልኩሌሽን ግምት ኣለና ኣነ ቢካዝ መጀመርያ መዓልቲ ናብ ሱዳን ንሰራዊት ሱዳን ምስ ሞስሊም ብራደርሁድ ርክብ ንዘለዎ ናይ ቴሮሪስት ኦርጋናይዜሽን ወይ ከዓ ግብረ ሽበራዊ ትካል ዝብል ዴዚግኔሽን ወይ እውን ስያመ ሂባ መቕፃዕቲ እገዳ ካብ ዕለት 16 ወርሒ 3/26 ዝጅምር ክትገብር ድሕሪ ምህቃና ነዚ ሓሳብ እዚ ነዚ መደብ እዚ ንክትገብር ዝገደዳ ድማ ናይ ኢማራት ንዶናልድ ትራምፕ ዝገበሮ ርክብ ከም ዝኾነ ዝገልፅ ሓበሬታ ኣሎ ድሕሪኡ ስቴት ዲፓርትመንት ናይ ኣሜሪካ ናብ ኣብዪ ኣሕመድ ሕፅር ዝበለ መልእኽቲ ከም ዝገደፈ ብካልእ ዘራርባ ዝተዛረብሉ ካልእ ክኸውን ከም ዝኽእል ድሕሪ ምርዳእና ንሱ ድማ ሓፊሉ ኣብ ሓዊ ንዘላ ሃገር ናብ ኢማራት ዞኽዞኽ እናበለ ክኸይድ ምኽኣሉ there are many things ኣብዚ ኮኔክት ክትገብሮም ትኽእል እዚ ጥራይ ግን ኣይኮነን ካልእ ርእሲ ድማ ኣላ ለንቀነ እና ተዘርበት ትኸይድ ዘላ ነጥቢ ንሳ ድማ እቲ ኩነታት ናብ ቀርኒ ኣፍሪቃ እናቐረበ ይመፅእ ስለ ዘሎ እቲ ናይ ኢራን ኩናት ምናልባት ነዚኣ ተሓሒዝና መንርኣያ A new flashpoint is emerging, one that could pull East Africa directly into the Israel-Iran conflict. Reports now suggest that Israel is considering building a military base in Somaliland, a breakaway region from Somalia that calls itself independent and sits right on one of the world's busiest shipping lanes. Somalia is not having it, and the backlash is already growing. So let's break down what Israel wants and why this small corner of Africa suddenly matters to a global war.
Israel is reportedly studying the idea of a military and intelligence. እዚ ዘረባ እዚ ቅኒ ኢሉ እዩ ግን ተደጋጋሚ ናይ ሚድያ ኣቴንሽን እናረኸበ ይኸይድ ኣሎ እንታይ ኢና ንሰምዕ ዘለና ኣብዚ እስራኤል ኣብዚ ቦታ እዚ ወታደራዊ ቤዝ ክትገብር ትደሊ እዩ ዝበሃል ዘሎ ኦኬ እስራኤል ትደሊ ከም ዘላ ኣፍልጦ ንሶማሊላንድ ከም ዝሃበታ ግን ካልእ ዝስዕባ ሃገር ተሳይኑ ኣሎ ብግምጣሉ ሉላውነት ናይ ሶማልያ ንክሕሉ ዝፅዕሩ ዘለዉ ድማ ስዑድያ ቀጠር ልዕሊ ኩሉ ድማ ቱርኪ ግብፂ ገለ ኣለዉ እቲ መንግስቲ ናይ ሶማልያ ንባዕሉ ወሽላኽ ስለ ዝኾነ እቲ ፕሬዚደንት ናይቲ ሃገር ኣብቲ ግምቲ እቲ ኢኻ ክትዛረበሉ ትኽእል ኣይኮነን ግን ንሱ ሓሰን ሼክ ዕላማ ናቱ ንፁር ኣይኮነን ኣነ ክሪኦ ከለኹ ንፁር ዕላማ ዘለዎ ይመስለኒ ምክንያቱ ኣብይ ኣሕመድ ናቱ ኣላያንስ ምስ ኢማራትን እስራኤልን ምዃኑ ይፈልጥ እስራኤልን ኢማራትን ድማ ነታ ሶማልያ ክመልቅልዋ ይደልዩ ኣለዉ ስለዚ ምስ ኣቢ ብተደጋጋሚ ይራኸብ ምህላው ኣብ ኢማራት ገንዘብ ከም ዘሎ ጥርጣረ ናተይ ማለት እዩ ሓሰን ሼክ ኣብ ኢማራት ገንዘብ ክህልዋ ከም ዝኽእልን ሃብቲ ክህልዎ ከም ዝኽእልን ምስ ኢማራት ምባኣስ ድማ ከዋፅኦ ከም ዘይክእል ንሱ ብውልቁ ማለት እዩ ነቲ ሃገር ከዋፅኦ ይኽእል እዩ ንሱ ብውልቁ ግን ረብሓ ክህልዎ ስለ ዝኽእል ኣብ ኢማራት ንሱ ፀገም ስለ ዘለዎ ምስ ኢማራት ክዕረቕ ይደሊ ኣሎ ምስ ኢማራት ዕርቂ ድማ ዓብይ ሽግር ክፈጥረሉ ምዃኑ ይፈልጥ ኣሎ ስለዚ ፀወታ ናቱ ንዑት Intelligence outpost near Berbera, the biggest port in Somaliland. If built, the base would sit directly across the Gulf of Aden, just opposite Houthi-controlled Yemen, and minutes away from the Bab al-Mandeb choke point. ሕጂ እታ ኣዝያ ኣገዳሲት ኣብዛ ጉዳይ እዚኣ የመን እዩ ሑቲ ስጉምቲ ክወስድ ምዃኑ ነጊሩሉ ኣብቲ ኩናት ናይ ኢራን ክሳተፍ ምዃኑ ገሊጹ ኣሎ መግለፂ ውፅኦም ኣለዉ ናይ ኣድቨርታይዝመንት ቪድዮ እውን ገይሮም ኣለዉ ተዳሊና ኣለና መፅኣና ዝብል ሓደ ናይ ሬክላም ናይ ኩናት ዝገበርዎ ቪድዮ ኣሎ ምናልባት ከሪአኩም እየ ንእሽተይ So for Israel, ሕጂ ምናልባት ነዛ ነገር እዚኣ ምዝያ ተሓሒዝና እሞ ክንሪያ ባሕሪ ኢትዮጵያ ጉዳይ ህልውና ሃገር እምበር ጎንፂ ምልዓል ኣይኮነን ክብል ለንደን ዝመደበሩ ላዕለዋይ ፀበቓን ኣመኻሪ ዓለም ለኻዊ ንግድን ሓማድ በይንግ ተዛሪቡ ሕቶ ኣፍ ደገ ባሕሪ ኢትዮጵያ ጉዳይ ህልውና ሃገር እምበር ጎንፂ ምልዓል ኣይኮነን ክብል ዝተዛረበ ሓማድ በይንግ ብሓፈሻ ኣብቲ ግሎባል ቢዝነስ ኤንድ ሎው ዝበሃል ዓውዲ ብፍላይ ድማ ብዝተፈላለዩ ዞባዊ ንግድታት ንምምችቻው ልዑል ተራ ዘለዎ ኣመኻሪ እዩ ሓማድ በይንግ ምስ ጋዜጣ ኣዲስ ዘመን ኣበ ዝገበሮ ፃኒሒት ከም ዝገለጾ ሕቶ ኣፍ ደገ ባሕሪ ኢትዮጵያ ቁጠባዊ ኣድላይነትን ጉዳይ ህልውና ሃገርን እምበር ጎንፂ ምልዓል ኣይኮነን ክብል ገሊጽዎ ኢትዮጵያ ሕቶ ኣፍ ደገ ባሕራ መልሲ ንኽረክብ ብሕግን ድርድርን ዝተደገፉ መፍትሕታት ከም እትኽተል ዝገለጸ ሓማድ ኣፍ ደገ ባሕሪ ብናይ ሓይሊ መማረፂ ክትረክብ እያ ዝብል ምክንያታዊ ግምት እዩ ክብል ንግብረ መልሲ ኤርትራውያን ሰመዚ ነቒፍዎ ኣሎ ኢትዮጵያ ሕቶ ኣፍ ደገ ባሕሪ ኣብ ዘለዓለትሉ ጽባሕ ጎንፂ መለዓሊት ገይረን ክምልከታ ዝጀመረ ሃገራት ምህላውን ዝሓበረት በዓል ሞያ መንግስቲ ኢትዮጵያ ብሰላማውን ሕጋውን ድርድር ኣፍ ደገ ባሕሪ ንምርካብ ንዘለዎ ቆራጽነት ኣድኒቑ ኣሎ ኢትዮጵያ ንታሪክ ገጸ ምድርን ቁጠባዊ ጉዳይን መሰረት ብምግባር ሕጋዊ ብዝኾነ መንገዲ ሕቶ ኣፍ ደገ ባሕሪ ናይ ምልዓል መሰል ኣለዋ ዝበለእቲ ኣማኻሪ ሕቶ ኣፍ ደገ ባሕሪ ኢትዮጵያ ዓለም ለኻዊ ሕግታት መሰረት ዝገበረ ብምዃኑ ብዝኾነ መዕቀኒ ፍትሓውነት ዘለዎም ከም ትሪእዎ ዘለኹም እዚ ሓደ ካብቲ ኣጀንዳ እንድዩ ምስ ምንታይ ከላ ዝበልኩም ስለ ዝደለኹ እየ እዚ ኣብዚ ንሪኦ ዘለና እቲ ብልፅግና ኣብ ደገ ባሕሪ ንክረክብ ዝብል ኣጀንዳ ዝደፍኡ ሓይልታት ስቲል ይቕፅሉ ኣለዉ ብሰላማዊ መንገዲ ገለ ዝብሉ ሑቲ ድማ ናብቲ ኩናት ክኣቱ ምዃኑ ስጉምቲ ክወስድ ከም ዝኽእል ዝንገር ዘሎ ብልፅግና ናብ ኢማራት ይኸይድ ኣሎ ኢማራት ድማ ቀንዲ ኣተኩሮ ናይ ኢራን መጥቃዕቲ ዝወርዳ ዘሎ ሃገር እያ ስለዚ ሑቲ ስጉምቲ ክወስድ ተኮይኑ ኣብ ቀርኒ ኣፍሪካ ኣብ መን ክወስድ ዝኽእል እንድሕር ኢልኩም ሓደ ኣብ ሶማሊላንድ እዩ ቀንዲ ማለት እዩ ምክንያቱ እስራኤል ኣብ ቤዝ ክትገብር ስለትኽእል ካብኡ ንላዕሊ ግን ጅቡቲ ታርጌት ኮይኑ ኣሎ ሳልሳይ እውን ብልፅግና ታርጌት ክኸውን ከም ዝኽእል ብልፅግና ናይ ሓሳብን ናይ ዘረባን ስለ ዝኾነ ቀዳምነት ክብዎ ይኽእሉ እዮም ዝብል ግምት የብለይን ወላ እኳ ገለገለ ከም ዝብሉ እንተሰማዕና ስለዚ ሑቲ ናብቲ ኩናት ኣትዩ ብፍላይ ከምቲ ናይ ኢራን ትገብሮ ዘላ ናይ ኣሜሪካ ወታደራዊ ቤዛትን ናይ እስራኤል ዕላማታትን ክሃርሙ እንተጀሚሮም ኪኖት ቀይሕ ባሕሪ ዝገብርዎ ዘለዉ ኩነታት ከይዶም ጅቡትን ሶማሊላንድን ክልቲኦም ታርጌት ክኾኑ ከም ዝኽእሉ ዝንገር ዘሎ እዚ ድማ ሓደ ዓብይ ሓይሊ ነውፂ ክፈጥር ከም ዝኽእል ኣብቲ ከባቢ ብዙሓት ክኢላታት ይዛረቡ ኣለዉ ሑቲ መጠን ስጉምቲ ዝጀመረሉ መዓልቲ እዚ ከባቢና ካልእ ዳይናሚክስ ከጋጥሞ ከም ዝኽእል እዮም ዝነግሩ ዘሎ ካልእ ኩነታት ከጋጥሞ ከም ዝኽእል ስለዚ እዚ ሕጂ ንሪኦ ዘለና ብልፅግና ኣብዚ ቅድሚት ከረይኩም ፀናሕኩ ኣሜሪካ ምስ ኣቢ ዝተዘራረብሉ ኪኖቲ ናይ ዞባዊ ኩነታትን ገለን ዝበሃል ዘሎ ኣብ ጉዳይ ናይ ሱዳንን ኣብ ጉዳይ ናይ የመንን ገለ ነገር ክህልዎ ኣብ ጉዳይ ናይ ሑትን ገለ ነገር ምስ ብልፅግና ክግበር ዝኽእል ኩነታት ከም ዘሎ ተወሳኺ እውን ናብ ሶማልያ ዝምልከት ማለት እዩ ኣሜሪካ ንሶማሊላንድ ኣፍልጦ ክትብ ሓደ
ዓብይ ስለያው ክኢላዲ ዲፕሎማት ሰዲዶም ኣለዉ ዝብል ኣርቲክልስ ገለ ክወፅቀኒ ኣሎ እስራኤል ትደልዮ ነገር ምምሕዳር ናይ ብልፅግና ምምሕዳር ናይ ዶናልድ ትራምፕ ክገብር ከም ዝኽእል ወይ እውን ኣንጻር እስራኤል ጠጠው ክብል ከም ዘይክል ድሮ ኣረጋጊፁ እንዲ ዘሎ እስራኤል ሶማሊላንድ ከኣትዉ ይደልዩ ኣለዉ ካልኦት ሓይልታት ድማ ቱርክ ዝኣመሰለ ግብፂ ዝኣመሰሉ ስዑድያ ዝኣመሰሉ ድማ ኣንጻሩ ጠጠው ኢሎም ነይሮም ኣብዚ ሕጂ ምስ ኩናት ኣብ ዝካየደሉ ዘሎ ግን ኣሜሪካ ናብዚ ሓውዚ ወይ እውን ናብዚ ናይ ፖለቲካዊ ናይ ጂኦፖለቲካዊ ቅድድም ኣትያ ኣብ መንጎዞም ናይ ኣስላም ዝምድና ዘሎም ወይ ከዓ ብናይ እስራኤል ቋንቋ ናይ ሱኒ ኣላያንስ እናበሉ ዝዛረብዎ ቱርክ ስዑድያ ግብፂ ዘለዎም ዝምድና ኣሜሪካ ናቶም መንገዲ ሒዛ ዶ ንሶማልያ ልኡላውነትን ግዛት ሓድነትን ናይ ሶማልያ ይድግፉ ወይስ ብብልፅግና ገይሮም ካልእ ድራማ ይሓስቡ ኣለዉ ንግዜው ክንገድፎ ንኽእል ኢና ግን እቲ ስፔኩሌሽን ወይ እውን እቲ ግምታት ተደጋጋሚ ንሰምዖ ዘለና ኢና ምናልባት ምዚ ኣተሓሒዞም ሓንቲ ዝብልዋ ዘለው ኣብዚ ከባቢ ከጋጥም ዝኽእል ዝበሃል ዘሎ እዩ ብልፅግና ፈረስ ናይ ብዙሓት ኣጀንዳታት ኮይኑ ከም ዘሎ ርዱእ ኮይኑ ኣብዚ ሓድሽ ፅሒፎሞ ዘለው renewed Ethiopia Eritrea war could ignite conflict spanning 10 to 15 countries on 3 continents exports warn ትሪወሎም ኤርትራን ኢትዮጵያን ክገብርዎ ዝኽእላ ኩናት ወይ እውን ኣብ መንጎ ኤርትራን ኢትዮጵያን ክጋጥም ዝኽእል ኩናት ካብ 10 ክሳብ 15 ሃገራት ካብ 3 ኮንቲነንት ክሳተፍዎ ዝኽእል ዝብል ዘረባ እዩ እዚ እንታይ እዩ ክሳዕ ክንደይ ድራማታይዝ ድራማ ንምፍጣር ዝግበር ዘሎ ፃዕሪ ምዃኑ ኩሉ እዚ ንሪኦ ዘለና ብልፅግና ክዓኑ ስለ ዝኽእል ብውሽጣዊ ኩነታቱ ክዓኑ ስለ ዝኽእል ንብልፅግና ኣብ ዓበይቲ ነገራት ይዋሳእ ከም ዘሎን ናይ ብልፅግና ምውዳቕ ድማ ናይ ካልኦት ዓበይቲ ሓይልታት ኣብቲ ከባቢ ዝገብርዎ ዘለዉ ዳ እምበር ፋኖን ሸነን ተጋሩን ዝገብርዎ ዘለዉ ምውዳቕ ከም ዘይኮነ ንምፍላጥ ዝግበር ዘሎ መሸፋፈኒ ነገር ኢና ንርኢ ዘለና ኣነ ከምኡ መረዳእታ ናተይ ንቐፅል A renewed war between Ethiopia and Eritrea would ignite ኣይኖት የንተን 15 ሃገራት ዝብልዎን ዘለዉ speaking to Arnold ኣንዳሉ ኤጀንሲ ዝበሃል ማለት እዩ እዚ ናይ ኖርዌጃዊ ፕሮፌሰር ዝብሎ ዘሎ ድራማ ክፈቱ መዓት እዩ ካብ ኦስሎ ዩኒቨርሲቲ ዝብሎ ዘሎ እስከ ኣፅሕፍቲ ብዚ ክንሪያ ኣይኖት የንተን 15 ዝብሎን ዘሎ ሃገራት እንታይ ዝብል ዘሎ ኣብዚ pressing Eritrea to Ethiopia's internal affairs, the expert suggested that the regional international actors could still help prevent escalation, pressing Eritrea to end interfering. ኤርትራ ከም ነዚ ነገር እዚ ትደፍኦ ዘላ ገይሩ ይዛረብ ዘሎ ስለዚ ማሕበረሰብ ዓለም እዚ ኩናት እዚ ከየጋጥም ተደልዩ ንኤርትራ ፀቕጢ ክገብረላ ይግባእ ዝብል ዘሎ ኣይ ሓመድ ዕደብላዕ ከመይ ዝበልዎ ኣተላ ዝኾነ ፕሮፌሰር እዩ ኣነ እኳ ግርም እዩ ዝብለኒ ኤርትራ ንእሽተይ ሃገር እያ ወላ ሓንቲ ዝተረፈ የብላን ስርዓት ናይ ኢሳያስ ክወድቕ ኢና በለ ንጎም ሸት እንተዛረብ እዩ ተገምጢሉ ድማ ኢትዮጵያ 120 ሚሊዮን ህዝቢ ዘለዎ ብላብላ ክብል ፀኒዑ ንኤርትራ በጃኹም ፀቕጢ ግበሩላ ናይ ኢትዮጵያ ነገር ከይፍንጀር እዚ ኩናት ንኸይጅምር ንኤርትራ እንታይ ኢሎም ፀቕጢ ክገብሩላ ኤርትራን ኢትዮጵያ ክወሪ እየ ዝብል ሕልሚ ኣለዋይ ኣሚን ስታሊን ፅብቕቲ መልሲ ይብዎ ነይሩ ብዚኣ ኣበይ መቅሰም ኣንበረ ሃለው ብላዋለች እንዴ አላለችውም ከመጀመሪያውኑ እወርሻለሁ ኤርትራ እንዴት ኤርትራ የማናት የሚለው ኩዌስችን ማርክ እየተወያየ ያለው ኤርቲቪ ነው እንዴ ኢትዮጵያ የማናት ብሎ ኤርቲቪ ለጥያቄ ቀርቦ ያውቃል ምክንያቱም በዩኤን የምትታወቅ ነች የዩናይትድ ኔሽንስ መስራች ነች 1945 በፈረንጆች ቆማ የመሰረተች ነች ኢትዮጵያ በአፍሪካ እና የማናት የሚል ጥያቄ ሶማሊላንድም ጅቡቲም ኤርትራም ሱዳንም ጠይቆ ያውቅም በኢትዮጵያ በሚዲያዎቻቸው ጠይቆ ያውቅም ኤርትራ የማናት አሰብ የማን ነው ብሎ ለክርክር የምርጫ ምረጡኝ ቅስቀሳ እያደረገች ያለችው ብቸኛ ሀገር ኢትዮጵያ ነች እኔ ወርሻለሁ ኤርትራ እንዴት እንደተገነጠልሽ አላውቅም ካቢኔ የለ ፕሮክላሜሽን የለ ምንድን የሚሉት ቃለ ጉባኤ የለም ብሎ ፕሮግራም እንትን ላይ ሲፎክር ሲሸልል የነበረው የኢትዮጵያው ሰውየው ነው እንደዛ ሲፎክር የነበረው ስታሊን ናይ ብሓቂ ክብረት ያበለይ ከነኽብሮ ዝግባአና እዩ ምክንያቱ ብዝርድኦም ቋንቋ ነዞም ናይ ብልፅግና ዕንደራብ ተደጋጋሚ ዘጋልፅ ዘሎ ናይ ብሓቂ ፅምዶ ውፅኢት ናቱ ኣብዚ ኢኻ ትሪኦ ኮኦርዲኔት ዝኾነ ናይ ዋላ እኳ ክንዲ ናይ ብልፅግና ገንዘብን ሃብትን ኣብ ሚድያ ኤርትራ ይኹን ትግራይ ኢንቨስቲ ገይሩ እንተዘየለ ዕላማ ዘለዎም ሚድያታት ስለ ዘለውና እቲ ንሪኦ ዘለና ድማ ልክዕ ከምዚ ተወዳዲብና ንሰርሖ ዘለና ይመስል ግን ኩሉ ሰብ ንረብሓ ሃገሩ ንረብሓ ህዝቡ ይሰርሕ ስለ ዘሎ እዚ ዝብሎ ዘሎ ኣነ ቅድሚ ዝተወሰነ መዓልታት ተዛረብኮ እዩ ናይ ኢትዮጵያ ምርጫ
ፓርቲታት ነዚ ሕጂ ዝመፁ ዘሎ ምርጫ ዝብልዎ ዘሎ ፌክ ምርጫ ኣርእስቲ ናይቲ ዲቤት ናቶም እንታይ ነይሩ እስከ ኤርትራ ናይ መን እያ ዝብል ኤርትራ የማን ናት ካብዚ ንላዕሊ ንሉላውነት ናይ ሃገር ክደፍር ትኽእል ፖለቲካዊ ኣጀንዳ ናይ ምርጫ ኣጀንዳ ናትካሲ ቁጠባ ናተይ ሕርሻ ዶ ክንገብር ወላ ንግዲ ዶ ክንገብር ወላ ገለ ዶ ትብል እምበር ሉላዊ ሃገር ኣልዒልካ ኤርትራ ናይ መን ኢልካ ኣብ ዲቤት ትዛረብ ስለዚ እቲ ብልፅግና ከይድዎ ዘሎ ርሕቀት ናይ ሉላውነት ናይ ኤርትራ ንምትፋር ፈፂምካ ብቓላት ገሊፅካ ክትሓልፎ ትኽእል ኣይኮነን ስለዚ ንመለስ ኩሉ እቲ ነገራት እናተሓሓዝና ንኽእል እዚ ትሪእዎ ዘለኹም ኣብ ከባቢና ዓብይ ገይማት ክፅወት ከም ዝኽእልን ኣሜሪካ ድማ ሓንቲ ካብቲ ነቲ ነገር ከተበላሹ ትደሊ ዘላ ሃገር ምዃና ምግንዛብ የድሊ እቲ ፅቡቕ ነገር ነዚያ ስምዕዋ to stop all attacks by Iranian forces on Gulf nations. Regional partners hosting U.S. interests, specifically military bases, have been repeatedly attacked by Iran since the war began. I think you have to separate the U.S.-Israel campaign and its engagement with Iran militarily from Iran's egregious, illegal and unlawful attacks on Gulf countries and Jordan that had nothing to do with that campaign, and that we're looking for diplomatic de-escalation prior to these escalations that occurred. So let's separate the two. Let's find out how it is. እስትሪዎ ዘለኹም ናይ ኢማራት ዲፕሎማትያ ምክትል ናይ ፎሬን ሚኒስተር ዲያገለያ ትብል ዘላ ንኢራን መጠንቀቕታ ሂባ ከም ዘላ ኢና ንሰምዕ ዘለና እቲ መጠንቀቕታ ድማ ምስ ኣሜሪካን ምስ እስራኤልን ዝተጀመረ ኩናት ናባና ሕርቃንኩም ኣይተውፅኡልና ኣብ ልዕሊ ዘን ሃገራት ዓረብ ትገብርዎ ዘለኹም ጥንቃቐ ከም ዘድልዮ እዩ ዝብል ዘሎ ኣብታ ዘረባ ናታ ግን እንታይ ትብል ነዚ ኩናት እዚ ኣሜሪካ ክትፈትሐያ ዶናልድ ትራምፕ ብሽሙጦ ረቂሖም ዲፕሎማሲ ናቱን ካልእ መንገዱን ነዚ ኩናት እዚ ክፈትሖ እዩ ብምባል ወላ እኳ ቃንዛ ይወርደና እንተሎ ዶናልድ ትራምፕ ዝበሎ ኢና ክንሰምዕ ንሕና ዶናልድ ትራምፕ ነቲ ሽግር ክፈትሖ ዝኽእል እምበር ንሕና ኣይኮንናን ክንፈትሖ ዝብል መርገፂ ሒዛ ትኸይ ዘላ ኢራን ድማ ነዚ መርገፂ ናይ ኢማራት ስለ ዝርእይዎ ዘለው ቅድሚ ዝተወሰነ ሰዓታት ደውፅዎ መግለፂ ኢማራት ቀዳመይቲ ታርጌት ናትና ኢሎም ድሮ ሓደ ኣገዳሲ ናይ ነዳዲ መኸዘኒ ዝነበረ ሃሪሞም ኣለው ሕጂ ነዛ ቪድዮ እዚኣ እናገበርኩ ከለኹ ቅድሚ ሓደ ሰዓት ኣቢሉ ዶናልድ ትራምፕ ፖስት ገይርዎ ዘሎ ድማ እንታይ ዝብል ኣሎ ብዙሓት ሃገራት who are affected by Iran's attempted closure of the Hormuz Strait will be sending warships in conjunction with the United States of America to keep the strait open and safe. ብዙሓት ሃገራት ብሰንኪ እዚ ናይ ወሽመጥ ሃርሙዝ ብምዕፃው ኣብ ንግድን ኣብ ካልእን ፀገም ኣጋጢሞን ዘሎ መራኸብ ኩናት ናተን ክሰዳየን ነቲ መንገዲ ንምኽፋት we have already destroyed 100% of Iran's military capability እንታይ ይብላ ኣሎ 100% ናይቲ ናይ ኢራን ወታደራዊ ቅልፅም ደምሲስናዮ ስለ ዘለና ካልኦት ሃገራት ምሳና ኮይኖም ዘራየት ኮይኖምና መፅኦም ነዚ ኣፍ ደገ ባሕሪ ነዚ ወሽመጥ ሃርሙዝ ንምኽፋት ክሕግዙና እዩ ዝብል ዘሎ 100% ዘዕነኻዮ ሓገዝ ትደልየሉ ዲኻ ኢሉ ዝሓትት ሰብ የለን ድዩ እንተኢልካ ድማ የለን ምክንያቱ it's just another day give me a second ሓንቲ ነገር ክበኩም ስለ ዘለኹ ብዛዕባ እንታይ ይዛረብ ከም ዘሎ ንምፍላጥ ዝኣክል where was that እታ ቪድዮ ኣንተ በሂበኩም ፀናዕኩ ንዓ ከሪአኩም ስለ ዝኾንኩ ናራና ነቲ ወሽመጥ ሃርሙዝ እንዲ ዝዛረብ ዘሎ I can't find it Iranian okay እስከናወፅላ ኣብዚ two tankers okay ነዚ ወሽመጥ ሃርሙዝ እንድሕር ረኺበ ማለት እዩ okay can we find it no we can't find it yeah anyway ኣብዚ ቦታ እዚ ማለት እዩ ነዚ ቦታ እዚ ንምኽፋት መራኸብ ኩናት ናይ ዝተፈላለየ ሃገራት ኣላያንስ ልክ ከምዚ ሓንቲ ግዜ ትዝክርዎ ተኮይንኩም ቅድሚ ዓመት ኣቢሉ ሑቲ ነቲ ቀይ ባሕሪ ዝበሃል ከባቢና ምስ ዓፀወ ወይ እውን ሽግር ምስ ኮነ ኣላያንስስ ሃገራት ኤውሮፓ ኣሜሪካ እንድያ ግን ገለ ናይ ኣውስትራልያ ናይ ኤውሮፓ ናይ ገለ ተኣኻኺቦም ከነጥሑና ኢና ኢሎም መፂኦም ከስሐኩም ናይ ጀርመን መርከብ ከተጥሕኒ ኢላ ምስ መፀት ኣብ ቀዳማይ መዓልቲ ሚሳይላት ከም ዝወደአት ሽዑ ካብኡ ከም ዝተመልሰት ድራማ ኮይኑ ዝነበረ ስሒቕናሉ ነርና ካልኦት ሃገራት ድማ ከምኡ ፊንላንድ ድያ ዋላ ዴንማርክ ሓደ ሰብ ሰዲዳ ገለ ዝበሃል ዘረባ ነይሩ anyway ሕጂ እውን ካልኦት ሃገራት ተሓዊሰን ክመፅኣ ምዃነን እዩ ዝንገር ዘሎ መን እየን እዘን ሃገራት ኣብዚ ቦታ እዚ ክሕግዛ ተሰማሚዐን ዘለዋ hopefully ተስፋ ንገብር ቻይና ክትሕወስ ይብል ኣሎ ኣታ ሰብኣይ ዝፀሉል ይመስለኒ hopefully China, France, Japan, South Korea and the UK and others
that are affected by this artificial constraint will send ships to the area so that the Hormuz Strait will no longer be a threat to the nations. ስለዚህ ብኣፉ ዳኣይ ዝዛረብ ዘሎ እምበር ከም ዘይተሰማምዐ በዚ ትርኢኻ ስለዚ ተስፋ ንገብር ቻይና ይብላ ኣሎ ዩኬ ክሰድድ ከም ዝኽእል ፍሉጥ እዩ መጋበርያ ስለ ዝኾነ ሜቢ ጃፓንን ደቡብ ኮርያ እውን ገለ ንኣሽቱ ክሰዱ ይኽእሉ ኮን እዮም ቻይና ግን ትረስት ሚ ኔቨር ቻይና ተሓጒሳ እያ ዘላ ቻይና ነዚ ኩናት እዚ ኢራን ትረም ብምህላዋ ይሓዝኑ ኣለዉ ግን ኢራን ትገብሮ ዘላ ለውጢ ድማ ናይ ብሓቂ ኣብ ጎንኩም ኣለና ብድሕሪ መጋረጃ ኣጆኹም ዝብሉ ዳ እምበር ነቲ ሽግር ንክትፈትሕ ተበግሶ ክትገብር ከም ዘይትኽእል ርግፀኛ ሓደ ካብኡ ርግፀኛታት ክገብረና ዝኽእል በዓላቶም ዘውፅዎ ዘሎ ሓበሬታ ክሬኩም ኢራንን ቻይና ነዚ ኩናት እዚ ንኢራን ራሽያን ቻይናን Russia and China are quietly helping Iran in this war? Well, as per the U.S. intelligence reports, Chinese satellites are giving the exact location of U.S. and Israeli military assets, while Russian intelligence is assisting to find exact position of American war. China መራኽብ ጌራኒ አንጻር ኢራን ክትሕግዝ ኣይኮነሲ ሳተላይት ናታ ናይ ሳተላይት ኢሜጅስ እናሃበት ነቲ ኢራን ትገብሮ ዘላ መጥቃዕትታት ኤግዛክት ዕላሙ ከም ዝሃርብ ዝገብሮ ዘሎ ቴክኖሎጂ ናይ ሳተላይት ጋይደንስ ወይ ከዓ ጂፒኤስ ናይ ቻይና ምዃኑ እዩ ዝንገር ዘሎ ስለዚ ንኢራን ብቐጥታ ዋላ ክሕግዝዋ እንተደይከኣሉ ብተዘዋዋሪ ናይ ስላዮ ሓበሬታ ናይ ሳተላይት ኢሜጅስ ከምኡውን ነቲ ሚሳይላት ናቶም ጋይደንስ ሲስተም ዝብዎ ዘለዉ ቻይና እዮም ዝብሉ ከምኡውን ራሽያ ተመሳሳሊ ሓገዝ ይገብሩ ከም ዘለዉ ናይ ኣሜሪካ ምንጭታት ወይ እውን ብዙሓት ኬላታት ክኸሱ ፀኒሖም ኣለዉ ስለዚ ኣብዚ መፂኦም ንመራኽብ ኩናት ገይሮም ንኢራን ንክትህረም ወይ እውን ንኢራን ንክትዳኸም ቻይና ነዳዲ ስለ ዘገድሳ ክትገብሮ እያ ዝብል ግምት የብለይ ግን ዩነቨር ነው እቲ ኩነታት ክትፈልጦ ይትኽእልኒ ኢኻ ዶናልድ ትራምፕ ኣገዲድዎም ናብዚ ክመፁ ክእሉ እዮም ኣንጻር ኢራን መራኽብ ኩናት ጌራ ኣንጻር ኢራን ውግእ ክትገብር ትኽእል እያ ክብል ኢለ ንክግምት ይከብደኒ እዩ ዝኾነ እቲ ጉዳይ ከም ንሪኦ ዘለና ብብዙሕ መንገዲ ዋላ ነተን ራዳራት ናይ ኣሜሪካ ዝሓርመን ዘሎ ኣብ ምህራም ዝሕግዙ ዘለው ሳተላይት ኢሜጅስን ጋይደንስ ሲስተምን ናይ ቻይና ናይ ራሽያን ምዃኑ ዝነግር ሓበሬታ ኣሎ ተመሊስና ክንሪኦ ከለና እንታይና ንብል ዘለና ዶናልድ ትራምፕ እቲ ዝኣተዎ ኩነታት ክፈትሖ ይከኣለን ኣሎ ስለዚ ንዑ ንምፍታሕ ክገብሮ ዝኽእል ተበግሶታት ኢና ንርኢ ዘለና ነዚ ወሽመጥ ሓርሙዝ ንምኽፋት ክግበር ዝኽእል እዩ እዚ ግን ኣንተ በድሪና ስለ ዝነበርና ኢማራት ብተደጋጋሚ ትረም ከም ዘላን ወይ ፍለጥ ብዙሕ ነገራት ድማ ይቃፀል ከም ዘሎ ነዛ ቪድዮ እዚኣ እናገበርኩ ከለኹ ካብ ዝወፅእ ዘሎ ሓበሬታ ዝበኩም ዘለኹ ኣብ መንጎ ተደጋጋሚ ኣፕዴት ክበኩም ይመርፅ ስለ ዘለኹ because things are changing very fast እንታይ ብላ ኣሎ ካል ብሬኪንግ ኢራን warns presidents to leave again እዚኣ ሂበኩም ነይረ ጥቃ ዝኾነ ይኹን ወደብ ይኹን ዝኾነ ኣብ ኢማራት ንዘሎ መጠንቀቕታ ሂባላ ኢራን እዮም ዝብሉ ዘለዉ ስለዚ እቲ ናይ ማእከላይ ምብራቅ ኩነታት ኣዝዩ ከቢድ እዩ ዘሎ ናብ ቀርኒ ኣፍሪካ ምስ ንመፅእ ድማ ኣገይን እቲ ኩነታት ተሓዋሲ ከም ዘሎን ፀገም ክመፅእ ከም ዝኽእልን ኢማራት ድማ ንኣብዪ ኣሕመድ ክትቦ ትኽእል ተልእኾ ብዙሓት ዓይነታት ይከታተልዎ ከም ዘለውን ብልፅግና ድማ ካብዚ ጉዳይ እዚ እንታይ ሒዙ ይወፅእ ኸውን ብሕጂ ክንሪኦ ኢና ርኢና ድማ ናትና መደምደምታ ክንገብር ንኽእል ማለት እዩ እዚ ከምዚ ኢሉ እናሃለዎ ከሎ ሱዳን ሓደ ኣገዳሲ ናይ ነዳዲ ዴፖ ናይ ዳዕ መሰሪዕ ዘቢጣ ከም ዘላ ንርኢ ኣለና ግርም በሉ እዚ እውን ሓደ ካብቲ ኣብ ሽግር ወዲቑ ዘሎ ዳዕ መሰሪዕ ተወሳኺ ፀገም ይወርዶ ከም ዘሎን ሱዳን ድማ መመሊሱ ሰራዊት ናይ ሱዳን ንቅድሚት ይኸይድ ከም ዘሎን ዕላማታት ናቱ እናሃረመ ይኸይድ ከም ዘሎን እዩ ዝንገር እሱ ጥራይ ዘይኮነ ዋላ ኣብቲ ናብ ኢትዮጵያ ገፁ ተፀጊዑ ዘሎ ዶባት እውን ብሉ ናይል ማለት እዩ ኣገደስቲ ቦታታት ክቋፃፀሩ ከም ዝጀመሩ ዝገልፅ ሓበሬታ እውን ኣሎ እዚ እውን ነብሱ ዝኻለ ኣገዳሲ ምዕባለ እዩ ምክንያቱ ብልፅግና ምስ ኢማራት ዝራኸብ ዘሎ ነዚ ናይ ሱዳን ምንቅስቃሳትን ነዚ ናይ ሱዳን ድፊኢትን ንምድሓን ምዃኑ ወላ እውን ኣሜሪካ ምስ ኢትዮጵያ ርክብ ዝገብር ዘሎ ኣብዚ ጉዳይ ዳዕ መሰሪዕ ንምድሓን ናይ ምጉያይ ምልክት ከርእዩ ከም ዝኽእሉ ዘርኢ ሓበሬታ እውን ኣሎ ስለዚ እዚ እውን ግንዛቤ ዘድልዮን ምክትታል ዘድልዮን ይክኸውን ንሕና ነቲ ኩነታት ናርኣና ኣብ እዋኑ ሓበሬታ ክንበኩም ክንፍትን ኢና ንመለስ ናብቲ ናይ ብልፅግና ሽግር
እዚህ የተቃውሞ ሰልፎች ከ6 ዓመታት በፊት በኢኳዶር፣ ከ4 ዓመታት በፊት በስሪላንካ፣ ከ10 ዓመታት በፊት በብራዚል፣ ከ52 ዓመታት በፊት በኢትዮጵያ የታዩ ናቸው። ምክንያታቸው ደግሞ አንድ አይነት ነው፣ የነዳጅ ዋጋ መጨመር። መንግስታት በተለያዩ ምክንያቶች የነዳጅ ዋጋ እንዲጎማ ሲያነሱ ኑሮን መሸከም ያቃተው ዜጋ ለተቃውሞ አደባባዮች ላይ ይተማል። ዜጎች ይህንን ሲያደርጉም የመንግስቶቻቸውን ጭካኔ አጥተውት እንደሚታሰሩ ግፋ ሲልም እንደሚገደሉ ጠፍቷቸው አይደለም። ግና ተጨቁኖ ከመሞት ታግሎ መስዋዕትን ክብር ያደረገ ህዝብና ትውልድ በመንግስቶቹ ላይ እሳት ሆኖ ይነሳል፣ ነበልባል ሆኖ ይቀጣጠላል። ይህ በተጠቀሱት ሀገራት ብቻ ሳይሆን በምዕራብ አፍሪካና በሰሜን አሜሪካ ሀገራት፣ በኤስያና በላቲንም በብዙ በተደጋጋሚ ካልእ ናይ አብይ አሕመድ ተዛዕበየ ባትል ወይ እውን ግንባር ሙኽ ክኸውን ከም ዝኽእል ዝንገር ዘሎ እንታይ እዩ? ብልፅግና ናይ ነዳዲ ሽግር ገጢሞ ኣሎ። ናይ ነዳዲ ሽግር ድማ ብዙሕ ህዝቢ ስለ ዘለዎ ብዙሕ ሽግር ይክህልዎ። ብሰንኪ ነዳዲ ብዙሓት ስርዓታት ተገንጢሎም ከም ዝፍለጡ ኣብ ታሪክ ነዳዲ ብምኽባሩ ስርዓታት ናይ ምቕያር ተኽእሎታት እናዓበየ ዝኸይድ። ስለዚ ብልፅግና እዚ ከጋጥሞ ዝኽእል ኩነታት ሓደ ካብቲ በዚ ኩነታት እዚ ብዝለዓለ ደረጃ ክፅሎ ዝኽእል ሓይሊ ምዃኑ እዩ ዝንገር ዘሎ። ህዝቢ ኢትዮጵያ ካልእ መነባብሮ ከፊእዎ ስለ ዘሎ እዚ ናይ ነዳዲ ወሰኽ ክፈጥሮ ዝኽእል ፀገም ኣብ ግምት ምእታዊ የድሊ። ስለዚ ሓደ ካብቲ ኣብ ኢትዮጵያ ከጋጥም ዝኽእል ፀገም እንተሎ ኣብዚ እዋን እዚ ናይ ነዳዲ ዋጋ ወሰኽ ዝገብሮ ዘሎ ክፈጥሮ ዝኽእል ፀገም እንታይ ሽግር ክፈጥር ከም ዝኽእል ምግንዛብ የድሊ። ኣብ ልዕሊ እቲ ዘሎ ፖለቲካዊ ነውፂ፣ ኣብ ልዕሊ እቲ ዘሎ ካልእ ሽግራት ንብልፅግና ዓቢ ብድሆ ክፈጥረሉ ዝኽእል ኣርእስቲ ክኸውን ከም ዝኽእል እቶም ናይ ኢትዮጵያ ኩነታት ብቐረባ ዝከታተሉ ዘለው ዝብልዎ ዘለው ነጥቢ እዩ። ንቐፅል ካልእ ናይ ትግራይ ፕሬዚደንት ተዛሪብዎ ዝነበረ ስምዑ ብዚ ተሓሳሲቡ ይትረፍዶ ናይቲ ኢራን ኩናት ተወሲኽዎ ቅድም ኢሉ እውን ነዳዲ ተሓሲቡ ከተማና ንሪኣ ኣለና ናይ ትራንስፖርት ከመይ ገይሩ ይመውት ከም ዘሎ ናይ ሰብ ምንቅስቓስ ከመይ ገይሩ ይብል ከም ዘሎ ከመይ ገይሩ ሸቐጣት ባዶ ይኾን ከም ዘሎ ከመይ ጌርካ እቲ ናይ ንግዲ ቦታታት እውን ናዝሓለ ናደኸመ ይኸይድ ከም ዘሎ ንሪኦ ኣለና። ኣብ ከምዚ ዓይነት ኩነታት ኮይና ኢና ነብል ዘለና እቲ በዓል እዚ ንዝክሮ ዘለና ኣብ ነፃ ኩነታት ኣብ ስጋት ዘይብሉ ኩነታት ኮይና ይኮንና ንኽብሮ ዘለናና ካብ ስጋት ከመይ ጌርና ኢና ንወፅእ ዝብል እዩ እቲ ሓደ ይነብል ዘለና እቲ ስጋት ኣብ ልዕልና ካብዚ ክንወፅእ ግድን ስጋት ጥራሕ ኣይኮነን ተመዛበልቲ እውን ኣለውና ተሓጋዚ ብሓገዝ ዝነብር ህዝቢ እውን ብዙሕ እዩ ዘለና ልዕላዊ ወሰናትና ኣብ ጉዳይ ናይ ትግራይ ብዙሕ ፖለቲካዊ ነውፂ ኣብ ዝካየደሉ ዘሎ ኣገይን ብልፅግና ካልእ ቀዳምነታት ከም ዘለዎ እዩ ዘርእየና ዘሎ። ክንቅፅል ኢና ብዙሕ ነገራት ስለ ዘሎ በብሓደ ናራኣናይ ክንከይድ ኢና ንቐፅል። ኣብዚ እውን ካልእ ካብ ትግራይ መፅኡ ዝነበረ ሓበሬታ ማለት እዩ። ቅድም ነዚያ ግን ንስማዕ። ሕዚ ዕጫና እዚ ካውንስሉ እዚ ተዓይሩ ዝብል ነገር ብምኡካር ንዶክተር ደብረፅዮን በዚ መንገዲ እዚ ከይዶም ከቲ ስልጣን ግዜያዊ ምምሕዳር ክመሓዝ ይኽእሉ ድዮም? ጀነራል ታደሰ ወረደ እውን ሕዚ ግዜኡ ከብቅዕ ምስ በለ ድዩ ዳእ ዝሕቶ እዚ ዘልዕል ዘሎ ክንብል ከለናስ እንታይ ማለት እዩ? ባዕሉ ከይላዕለሎ ድዩ ኮይኑ ገለ ዝብለው ዝሕትዎ ሕዚ እሺ ሕዚ ወረዲ ትግራይ ሕዚ ኣብ ቀረና መንገዲ ጠጠው ኢልና ኣለና። ፌደራል መንግስቲ ንኩናት ዝነበሮ ምሽሻል ንኩናት ዝነበሮ ምንቅስቃስ ሪናዮ ኢና ዘሎ ሓይሊ ተሰባሲቡ ከመይ መፅኡ ተዳልዩ ከም ዘሎ ከመይ ኩናት ክኸፍት ተዳልዩ ከም ዘሎ ናራና ፀኒሕና ኢና። ፕሬዝደንት ታደሰ ወረደ ንዶክተር ደብረፅዮን ገብረ ሚካኤል ዝመርሖ ካውንስል አጠንቂቁ። ጀነራል ታደሰ ወረደ ፕሬዝደንት ግዚያዊ ምምሕዳር ንክኸውን ኣብ ውሽጢ ሒደት ኣዋርሕ ቤት ጽሕፈት ህወሓት መሰረት ዝገበረ ውሳነን ተኣመንቲ እቲ ብዶክተር ደብረፅዮን ዝምራሕ ህወሓት ዝኾኑ ጀነራላትን ዝተስማዕምዕሉ ስልጣን እቲ ፕሬዝደንት ብዕሊ ኮይኑ ዝቆፃፀር ዘይስርዑ ውዳበ ከም ዘሎ ሕጂ ተቃሊዑ ወፅዩ ኣሎ። ፕሬዝደንት ታደሰ ወረደ እቲ ንስልጣኑ ብላዕሊ ኮይኑ ክቆፃፀር ዝተጣየሸ ካውንስል ካብ 45 ክሳብ 50 ኣባላት ዘለዎ ኮይኖም 9 ተፈፀምቲ ስራሕ ዘለዎም ኩሎም ኣባላት ማእከላይ ኮሚቴ ህወሓትን
ቀንዲ መራሕቲ ሰራዊት ትግራይን ብኣባልነት ዝሓቆፈ እዩ ተባሂሉ ኣሎ ኣብቲ ጀነራል ታደሰ ወረደ ብፕረዚዳንትነት ዝመርሖ ግዝያዊ ምምሕዳር ኣመኻሪ ጉዳያት ሚድያ ከም ዝኾነን ነቲ ፕረዚደንት ብቐንዲ ከም ምንጪ ሓበሬታ ኮይኑ ዝሰርሕ ዘሎ ኣዳላው ኣውራምባ ታይምስ ጋዜጠኛ ዳዊት ከበደ ኣጋጢሙ ዘሎ ሓደጋ ዓልዋ ፕረዚደንት ታደሰ ወረደ እዋናዊ ሓበሬታ ኣካፊሉ ኣሎ እቲ ፍልፍል ሓበሬታ እቲ ፕረዚደንት እቲ ፖለቲካዊ ቀውሲ ናይ ትግራይ ከመይ ዝቐፅል ከም ዘሎ ንምግንዛብ ዝኣክል ጥራይ እዚ በተወሰነ መልኩ ተዘግሮኝ መልኩ ዝቀየር ምንም ነገር የለም ቀጥሎ ጀነራል ታደሰ ፕሬዚዳንት ዝኾነሉ ተዘይተጋጊ መጋቢት 30 ዘውኪ ይመስላል እዚውን ካልኣይ ምዕራፍ እዩ ሳልሳይ እቲ ናይ ኢትዮጵያ መንግስቲ ብተኸታተሊ እቶም መሰረታዊ ዝበሃሉ ንሕና ክንረኽቦም ዝግባእ መሰላት ናቶም ኣገልግሎት ይኽልክለና ኣሎ ፋይናንስ ማለት በጀት ከልኪሉ ኣሎ ነዳዲ እውን ከምኡ ኮይኑ ኣሎ ካልኦት እናበሉ ኸዱ እዚ ሕዚ ትግራይ ሕዝኻ እንደገና ኣብቲ ትግራይ ግዜ ዝኾነ በዚያ ጌርና ናይ ትግራይ ክንውድእ በአግባቡ نحن قبل درجات دلنا سنحن في المزرعة بس إرترا ፖለቲካሊ በአግባቡ زي ما احنا عرفت زحلق مخاته على حد سر يوان ብዙሓት ዘይተገመቱ ምዕባለታት እዮም መፅኦም ኣብ ትግራይ እዚኣ ናይ ቀደም ቪድዮ ናይ ምግበይ ሓደ ካብቲ ንምግበይ ብፍሉይ ብብልፅግናን ካድረታቱን ታርጌት ዝገበረ ምንቅስቃስ ንሪኦ ዘለና ንሱ ዝመርሖ ግንባር ቀጥታ ምስ ኤርትራ ዶብ ዘሎ ቦታታት ዝእዝዝ ዘሎ መራሒ ስለ ዝኾነ ስለዚ ምግበይ ዝእዝዞ ግንባራት እዩ እቲ ኣብ ዶባት ናይ ኤርትራ ኮፍ ኢሉ ዘሎ ዳትስ ዋይ ናይ ጀነራል ምግበይ መርገፂ ወይ እውን ጽሩይ ዝኾነ ኣተሓሳስባ ኣብ ጽምዶ ነቶም ናይ ብልፅግና ካድረታትን ባንዳታት ናይ ተጋሩ ምስ ብልፅግና ዘለውን ኣመና ቆለጭ ኣቢልዎም ዘሎ ታይደሪ ወታደራዊ ክንፊ ናይ ትግራይ ወታደራዊ ሓይሊ ናይ ትግራይ ብፍላይ ምስ ኤርትራ ኣዛዚ ናይቲ ግንባራት ምስ ኤርትራ ዶብ ዘለዎም ቦታታት ዝኾነ ምግበይ ምስ ኤርትራ ብቐረባ ክሰርሕ ከም ዝኽእልን ሓደ ካብቲ ክሰርሑ ዝደሊ ድማ ሰላም ምስ ኤርትራ ምፍጣር ካብ ዝሓለፈ ጌጋታት ተማሂርና ሓንሳብን ሓዋሩን ናይ ህዝቢ ትግራይ ሽግር ወይ እውን ፀጥታዊ ፀገም ናይ ትግራይ ብወገን ኤርትራ ክመፅእ ከም ዘይክእል ንምግባር ዝገብሮ ዘሎ ኣመና ስምባድን ራዕድን ፈጢሩሎም ከም ዘሎ ኢና ንርኢ ዘለና ስለዚ እቲ ዓንተቦ ዝረኣናዮ እዚ ርክብ ዘይቅዱስ ርክብ ኣብ መንጎዞም ናይ ብልፅግና ምስ ኢማራት ዝግበር ዘሎ ነቲ ዝምድናታት ንምብታኽ ዝዓለመ ክኸውን ከም ዝኽእል ምግንዛብ ከድሊ እዩ ምናልባት ኣወል ስዒድ ኣብታ ሓንቲ ቪድዮ ለንቀነ ዝገበራ ኣብዚኣ ዝሓለፈ መዓልታት ዝገበራ ነዚ ጉዳይ እዚ ብዓብዩ ተዛሪብሉ ነይሩ مالاتكم مزناقعيت AI بحلمي بقهدي بAI كم زي أخذكون دحر حجي مقويا وي جرين سكرين كون غيري ازي من باب تصنع تخرت سلازحتت اتسب عينتونا يقوحسم وي بلينكين متان يغنس نحدا وقن تراي متمات حدا سبتو فطرة او مقد خزارة من كله حسابات المكب عينتونا بستفل عليه وقن ينكس عاصف كبرومبتر زنب بسبقن اتتصحف من تخيطفو عينتو خابت سكرين اينكلنيو من باب كابت زعبازيا ابي احمد بتكرنيا زغبر انترفيو عمق زبالت انتنا هيبلو بعبيو تعمدم نمتنا زربا كاب فرن رعدن استبقس امبر كاب كونفيدنس زتبقسي ايكونن ابزبل مدمدم تايو اول سعد ورد بعقمنا كندو ناي سايكولوجي اناليسيس كي غبرنا خلنا ابي احمد تصحيف زنببه زتوهبو ويون شمديدو دمص حساب يزارب كم زنبره نصور نيرو تاغباب مالتيو زخونه ابزي وانزي ኤርትራ ኣብ ከቢድ ዝኾነ ወይ እውን ሓያል ዝኾነ ግብረ መልስያ ትብዘላ ብመንገዲ ኣወል ስዕድ ተሪና ነቲ ኩነታት ድማ ዳርጋ ኣብ ዝለዓለ ደረጃ ምትፍናን ከም ዘሎ ከተነብብ ትኽእል ማለት እዩ እዚ ከምዚ ኢሉ እናሃለዎ ከሎ ካልእ ካብ ኤርትራ ዝወፀ ኣዝዩ ኣገዳሲ ቪድዮ ከርእየኩም ክፍትን እየ ምናልባት ካብቲ ካልእ ንሪኦ ዘለና እውን ፍልይ ዝበለ ክኸውን ዝኽእል እዩ እዛ ቪድዮ እዚኣ ሪኢኹማ እንተለኹም Eritrea is the land of we can do. Welcome to Eritrea. Everything you see here is done by Eritreans for Eritreans. Simple. When you say Eritrea, they always comparing you to Korea. So Eritrea is a country of 9 ethnic groups, all different, all having their own languages, which is why Eritrea does not have an official language, but only has working languages, so we can include everyone. It's a small country on the east coast of Africa. It shares borders with Sudan, Djibouti, and Ethiopia, and it has a long coast of the Red Sea. So yeah, this is Eritrea.
ናይ ብሓቂ እዛ ቪድዮ ሓደ ዓብዪ ፀላዊ ብሚልዮናት ፈሎወርስ ዘለዎ ዩቱበር ጋናዊ ኣብ ኤርትራ እትዩ ዝገበራ ቪድዮ እያ ነይራ ኣቐዲሙ ናብ ብልፅግና ከይዱ ንኢትዮጵያ ብዙሕ ቪድዮታት ገይርዋ ስለ ዝነበረ እንታይ ዝብል ፍርህ ነይሩና ኣነ ምናልባት ብዛዕባ ኤርትራ ኣሉታዊ ክዛረብ እዩ ነቲኣቶም ንክሕጉስ ኢለ ገምጋም ነይሩኒ ግን ክሪኦ ከለኹ ደሓን ዝኾነ ቪድዮ እዩ ተገይሩ ልዕሊ ኩሉ ድማ እቶም ተሳተፍቲ ኤርትራውያን ኣብቲ ቪድዮ ዘለው ኣሜዚንግ ኣብቲ ቅድሚ ዝተወሰነ ሰዓታት ቅድሚ 10 ሰዓት ኣቢለ እንደ ገለ ክፋላ ርአ ነይረ ኣብቲ ኮሜንት ሰክሽን ዝረብ ዝነበረ ብዙሕ ዘረባ ካብኡ ብዛዕባ ኤርትራ ዘለዎም ፅቡቕ ዝኾነ ስእሊ ፅቡቕ ዝኾነ ስምዒት ፅቡቕ ዝኾነ ኣገላልፃ ርአ ማለት እዩ ኤርትራ ዋላ እኳ ፀገማት ክህልዋ ዝኽእል ነገራት እንተለዋ ብብዙሓት ዜጋታት ክረአ ከሎ ህዝባ ፍሕሽው ምዃኑ ህዝባ ምቕሉል ምዃኑ ኣብዚ እውን ድሓን ነዚኣ ከመልሰልኩም እሞ ነታ ድምፂ ናታ ሊና እናረኣናያ ክንከይድ ምክንያቱ ከይድኩም ረኣይዎ ገንዘብ ከፊሉ ይገብሮ ስለ ዘሎ ድማ we need to support ማለት ንዕዑ ንሰፖርት ምግባር ናትና ዘድልዮ ይኮነን እቲ ሰብቲ ግን ካብኡ ናብኡ ድማ እቲ ዝተገበረ ቪድዮ ክትሪኦ ከለካ ካብ ብዙሕ ስራሕ ዝሓተተ ስለ ዝኾነ ንኤርትራ ከም ዘላታ ኣቃሚሙ ዝወሰኸላ የብሉን ከምኡ ድማ ዘጉደለላ የብሉን እቶም ኤርትራውያን ኣብታ ቪድዮ ፊቸር ዘለዎ ኣብታ ቪድዮ ኣትዮም ዘለዎ ኤርትራውያን ግን ናይ ብሓቂ ዝሕጉስ እዮም ምክንያቱ ንኤርትራ ብፅቡቕ መንገዲ ክገልፅዋ እዮም ኢኻ ትሪኦም ንሱ እውን ኣይሓመቐን ማለት ያ ኤርትራ ፍሉይ ትሕተ ቅርፂ ናይ ኢንፍራስትራክቸር የብላን እንትኾነ እቲ ዝጠዓመ ህዝቢ ነቲ ፅቡቕ ናትና ድማ ውሕስነት ዘለዎ ፀጥታ ዘለዎ ምቕሉል ህዝቢ ፍሕሽው ህዝቢ ብዙሓት ኣብቲ ኮሜንት ሰክሽን ዝበልዎ ድማ ኣዝያ ፅሪይቲ ከተማ ኣብቲ ኩሉ ቪድዮ ሲ ዝኾነ ርስሓት እውን ክንርኢ ከኣልናን ዝብል ኣብቲ ኮሜንት ሰክሽን ርኢ ኣነ ብዙሕ ግዜ ብዙሓት ድማ ናብዚ ሃገር እዚኣ ክንከይድ ደስ ምበለና ዝብል ርእቶን ኮሜንትን ክፅሕፉ ርየ ኣለኹ ማለት እዩ እዚ እንታይ ዘርእየካ ናይ ብሓቂ ኤርትራ ኣብዛ ዓውዲ ናይ ቱሪዝም ብዙሕ ፖቴንሻል ከም ዘለዋ ነቲ ዝግበር ቪድዮታት ብምርኣይ ጥራይ ደይኮነ ነቲ ኣብ ኮሜንት ሰክሽን ዝወሃብ ርእቶታት ብምርኣይ ብዙሕ መደምደምታ ክትገብር ትኽእል ኢኻ ከይድኩም ኣብቲ ቦታ ራይዋ ኣነ ጀስት ነቲ ናተይ ሪኣክሽን ስትራይ ከርእየኩም ካልእ ብዛዕባ ብዙሕ ግዜ ንሕና ክዝረበልና ንደልዮ ናትና ናይ እቲ ሃርሞኒ እቲ ህዝቢ ኤርትራ ብሓደ ዝነብረሉ ኣገባብ ንሱ እውን ከም ሓደ ኣገዳሲ ባእታ ኢና ንሪኦ ንሕና ፍቕርን ስኒትን ናይ ህዝቢ ኤርትራ ኣብ ካልእ ኣፍሪካ ብዙሕ ዘይርአ ስለ ዝኾነ ኣብኡ ዘለና ተገዳስነት እውን ኣብታ ቪድዮ የርእዮ እዩ ብዕድል ዲ ዋላ እንታይ ኣብቲ ግዜ ፌስቲቫል ኣብ ኤርትራ ተሳቲፉ ስለዝነበረ ነታ ኣርእስቲ እውን ክጠቕሶ ሰሚዐ ኣለኹ So the people of Eritrea are actually celebrating a national festival today and people are actually here in their numbers and guess what, since I'm here I need to go and experience that festival. This festival is about the Eritrean culture, the Eritrean unity, and it's all diversity in one compound. That's the point. It's tribalism. So to me, this is really beautiful to see that every single tribe in the country are all present in here. Again, ብዛዕባ እቲ ናይ ኤርትራ ብሓባር ተኸባቢርካ ናይ ምንባር ብጣዕሚ ፅቡቕ ስምዒት ከም ዝረኣየ ይዛረብ ስለዚ እቲ ዝበለፀ ኣብ ዝኾነ ሃገር ህዝብን ኣነባብራ ናይቲ ህዝብን እዩ ኣብኡ ድማ ብዙሕ ፅቡቕ ነገር ኣለና ንሕና ኣብ ኣፍሪካ ኣብነት ክንኮነሉ ንኽእል የስ ዝጎድለና ነገር የለን ናይ ቴክኖሎጂ ፀገም የብልና ናይ ትሕተ ቅርፂ ክዕረ ዝኽእል የብልና ንብል የለና ግን መጀመርያ ኣብ ዓለም ክትፈልጦ ዘለካ ናትካ ስትሬንግዝ ፅቡቕ ጎንኻ ፅቡቕ ጌርካ ክትገልፆ ክትክእል ኣለካ ተቐላጢፍካ ኣብቲ ድኹም ጎንኻ ጥራይ ክትጎይ የብልካ ስትሬንግዝ ናትና እቲ ዘለና ሓድነት ፍቕሪ ምክብባር እዚ ከምኡ ድማ ሰላምን ርግኣትን ብዙሕ ኣብታ ቪድዮ ናቱሲ ቴሌፎኑስ ብፍኒስትራ ደገ መኪና እናኸዳ ኣውፂዋ ይኸይድ ኣብዚ ቴሌፎነይ ከይትስረቐኒ ኢልካ ትፈርሆ ዝኾነ ነገር የለን ይብሉ ወላ እቶም ኣብታ ቪድዮ ዝነበሩ ብዙሓት ድማ ብተደጋጋሚ ነቲ ናይ ፀጥታዊ ኩነታት ናይታ ሃገር ደጋጊሞም እዮም ዝዛረቡላ and that is really nice ምክንያቱ ንሕና ንዓለም ከነፍልጣ ዘለና ነገር እንተላትና ዘለና ፅቡቕ ነገር ናብ ዓለም ክንደፍኦ ክንክእል ኣለና ገለገለ ሰብ ነቲ ሕማቕ ናትና ጥራይ ክደፍእ ይፍትን ግን ብዙሕ ግዜ ንፅቡቕ ናትና ክንደፍእ ምኻል ኣገዳሲ ክኸውን Watson,
ኣብ መወዳእታ ድማ ከምቲ ኩሉ ንፅቡቅ ጥራይ ንሪኦ ዘለና ቢኒ ድማ መበል ካልኣይ ብምውፃእ ፅቡቅ ዝኾነ ውፅኢት ኣመዝጊብሎ ኣብ ፍራንስ ዝግበር ዘሎ ውድድር እዩ ስለዚ ኣገይን ቢኒ ኣነ ክሪኦ ከለኹ እዛ ዓመት እዚኣ ምዛ ሓዳሽ ጋንታ ናይ ብሓቂ ኣብ ፅቡቅ ዝኾነ ኣቃውማይ ዘሎ እተን ዝሰዓረለን ዘለውን ፖዚሽኒንግ ናቱን ገለን እምበር ናይቲ ሙግያይ ዓቕሚ ናቱ ከምዘይኮነ ንርኢ ኣለና ስለዚ እዛ ዓመት እዚኣ ቢንያም ዓበይቲ ዓወታት ክጎናፀፍ ከም ዝኽእል ዘርኢ ምልክታት ኣሎ ኣብ ዝሓለፈ ውድድር እውን ቀዳማይ ክወፅእ ዓብ ፖቴንሻል ከለዎ ቦታ ጌጋ ቦታ ስለዝሓዘ ስለዚ ተዓፀወ ጥራይ ተሪፉ ፅቡቅ ሓይልን ፅቡቅ ኣመፃፅኣ መፅኡ ከሎን ስለዚ ኣገይን ክዛረብ ከለውን ሰሚዐየ ናተይ ጌጋ ነራሳ ባዕለየ ናብ መዋጥራት የምባል ገሊፅዎ ነይሩ ብዝኾነ ንሕና ንሪኦ ዘለና ብዙሕ ፅቡቅ ነገር ኣሎ ንኩሉ ናባኻትኩም ከነምፅአኩም ፍትር ኢና ፕሊዝ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ሃቡ ደግፉና ቢንያም ድማ እንኳ ሓጎሰካ ክብሎ ይደሊ ኣብ ዝቕፅል ውድድራት ድማ ኣምላኽ ይሓግዝካ ክብሎ ይደሊ ደግፉና ነቲ ኩሉ ንገብሮ ዘለና ላይክ ምግባር ድዩ ሼር ምግባር ድዩ ሪቶን ፅሑፋትን ብምግዳፍ ኮሜንትን ብምግዳፍ ክትሕግዙና ድማ ንምዕፀነኩም እናበልኩ ናይ ሎም ኣርስቲ በዛ ቪድዮ በዚ ክውድየ ነዛ ደርፊ ድማ ከም መሰናበቲ ክበኩም ክፍትን እየ ማለት እዩ ታንክ ዩ